ምሕረቱ ሓዳሽ መዓልቲ ዝሃበና ኣምላኽ ስሙ ይባረኽ ክንብሎ ኢና። ሎማዓንቲ ንየሱስ ብምስማዕ ጥራይ ኣብ ህይወትና ለውጢ ክነምጽእ ኢና። ምስኡ ብምትንኻፍ ጥራይ ሓይሊ ኣምላኽ ኣብ ህይወትና ክህልወና ይገብር እዩ። እግዚኣብሔር ኣቦ ተመስገን በዚ መዓልቲ እዚ። ተባረኽ ክንብለካ ኢና እግዚኣብሔር ኣቦ። ካባኻ ስለ ዝኾነልና ተመስገን። በዛ ሰዓት እዚኣ እውን እግዚኣብሔር ኣቦ ክነስተንፍስ ሓይሊ ዝሃብካና፣ ክንመጽእ ናብዚ ቤት እዚ ሓይሊ ዝኾንካና፣ ምስ ኣሕዋትና ኮይንና ክንጽሊ ብቕዓት ዝኾንካና፣ ሞገስ ዝኾንካና ኣምላኽና ስምካ ይባረኽ። ሃሌሉያ። ኣሕዋተይ፣ ምንባርና ንኽብሪ ኣምላኽ እዩ። እግዚኣብሔር ኣብ ጸጽባሕ ሰናይ ነገር ይገብረልና ኣሎ። ምሕረቱ ዘይተወድአ ኣምላኽ ሕጂ እውን፣ ሃሌሉያ፣ ኣባኻ ይውከል ኣለኹ ክንብሎ ኢና። ጎይታይ፣ በቃ ንስኻ ኢኻ ዘለኻኒ። ንዓኻ ካብ ረኸብኩሲ ኣብ ምድሪ ዝደልዮ የብለይን ከም ዝበለ፣ ሎማዓንቲ እውን እግዚኣብሔር ኣቦ ምህላውና ብኣኻ እዩ። ብህይወት ንነብር ዘለናሲ ምሕረት እግዚኣብሔር ስለ ዝበዝሓልና እዩ። ሃሌሉያ። እግዚኣብሔር ኣቦ ክብሪ ንህበካ ኣለና። ናይ ህልውናኻ ሓይሊ ማእኸልና ክመላለስ ንጽሊ። መንፈስ ቅዱስ ክብርኻ ኣብ ማእኸልና ክኸውን ንጽሊ ኣለና። በዚ ሎማዓንቲ እዚ እግዚኣብሔር ኣቦ ንብዙሓት እምነቶም ምሕዳስ ክኾነሎም፣ ንዝደኸሙ ምብርታዕ ክኾነሎም፣ ንብዙሓት ድማ እግዚኣብሔር ኣቦ መንፈሳዊ ዓቕሞም ክብርኽ ንጽሊ ኣለና። ኣብ በረኽቶም ክመላለሱ ንጽሊ ኣለና። ላቭሮስ ሳፕራናንቲያኮ ዛናሞንቴ ኤደቦስ ፕሮዶሞንቲያዳቦ ኤሌግራዚያዶ ሴናንቴካዶ ላቦስ ፕራህዳናናማስያ። ሃሌሉያ። ናብ የሱስ ምምጻእ፣ ኣብ የሱስ ምምጻእ ሎማዓንቲ ምሕዋይ ኣሎ እዩ። ሃሌሉያ። ማልብሮዳ ክሪታ ላቦሲናናናማስያ። ኩላህና ዋጋ ከፊልና ኢና መጺና። ሃሌሉያ። ማልኮ ፕሬደልቮሲናናናማስያ። ግዜና ሂብና ቃል ክንሰምዕ፣ ካብ ጎይታ ክንቅበል ኢና መጺና ዘለና። ስለዚ ድማ ካብ ብዘሎ ይሁዳን የሩሳሌም፣ ገምገም ባሕሪ ጢሮስን ሲዶናን ክሰምዕዎ፣ ካብ ሕማሞም እውን ክሓውዩ ዝመጹ ኣብኡ ነበሩ ኢሉ። ሎማዓንቲ ድማ ከምኡ ኢና ንሕና። ክንሓዊ፣ እግዚኣብሔር ክልውጠና፣ እግዚኣብሔር ከበርኸና፣ እግዚኣብሔር ከጸብቐና ሎማዓንቲ መጺና ኣለና። ሃሌሉያ። ሎሚ ኣብ ህይወትና እግዚኣብሔር ኣቦ ክንብሎ ኢና። ናብኡ ብምጽጋዕ ጥራይ ህይወትና ክትዓርፍ እያ። ከምኡ ኢልዎም ኣሎ፣ እቶም ናብ እግዚኣብሔር ኣምላክኩም እተጸጋዕኩም ዘበልኩምሲ ኩላትኩም ሕጂ ብህይወት ኣለኹም ኢሉ። ብህይወት ምንባርና ምስ ኣምላኽ ምዃን እዩ ኣሕዋተይ። ሃሌሉያ። ሎማዓንቲ እነመስግነሉ ምስጋና ኣሎና። ካብ እግዚኣብሔር ብዙሕ ጸጋ፣ ብዙሕ ምሕረት ረኺብና ኢና ኣሕዋተይ። እቲ ብዙሕ ዝተገብረሉ ድማ ብዙሕ፣ ሃሌሉያ፣ የፍቅር እዩ። ሎማዓንቲ ንኣምላኽ ዝኸውን ናይ ፍቕሪ መስዋእቲ ኣሎና። ባህ ኢሉና ንኣምላኽ ዝኸውን መስዋእቲ ሎማዓንቲ ንኣምላኽና ክነቕርበሉ ኢና። እቲ ዘለና ኢሎም ኣሕዋተይ። ሃሌሉያ። ማርያም እውን እቲ ዝነበራ እያ ገይራ። ኣምላኽ እውን ሕጂ እቲ ዘለና ኢና ክንህቦ። ንሳ እተን ዘጠራቐማ ኣልባስጥሮስ ክቡር ኢላ ዝሓሰበተን ንሰን እየን ነይረን። ንጎይታ ድማ፣ ሃሌሉያ፣ ንሳ ኣብ ቅድሚ እጋሩ ሰቢራቶ እያ። ሃሌሉያ። እግዚኣብሔር ካብ ውሽጢ ንገብሮ ዘበለ፣ እቲ ዝሃበና ነገር ክንጥቀመሉ ከለና፣ ንኣምላኽ መሊስና ክንህቦ ከለና፣ ኣምላኽ በዚ ይኸብር እዩ ኣሕዋተይ። እስኪ ንእግዚኣብሔር ክብሪ እናሃብናዮ ክንጸሊ ኢና። ብሓቂ ጎይታ ካባኻ ክሰምዕ መጺአ ኣለኹ ክንብሎ ኢና። ኣእዛነይ ክትፍውሶ ይጸሊ ኣለኹ ክንብል ኢና። ማግሎ ራፒ ሃዶና ናናማስያ። መጺና ንኸንቱ ንምለስ ዘይኮነስ፣ ጎይታ ቃልካ ኣብ ህይወተይ ክትልእኾ ይጸሊ ኣለኹ ክንብል ኢና። ከምቲ 30፣ 60፣ 100 ዘፍሪ፣ ቃልካ እንተዘይመጺኡ ኣይፈርን እዩ። ናይ ቃልካ ምህላው ግን ጎይታ ፍረ ኣብ ህይወተይ የምጽኣለይ እዩ። መንፈስ ቅዱስ ጉባኤና ኩሉ ብምልኣትካ ክትቆጻጸሮ ንጸሊ ኣለና። ሓይሊ መንፈስካ ሕጂ እውን ኣብ ቤትና ብሓይሊ ክመልእ ንጸሊ። ንህይወትና ክትመልኦ ብኽብርኻ ንጸሊ ኣለና። እስከ ኣንደበትና ንኽፈት ሎማዓንቲ ነመስግኖ። ሃሌሉያ። ኣብ ምምስጋን ኣእምሮኻ ይጥዒ እዩ። ኣብ ምምስጋን ህይወትካ ይጥዒ እዩ። ሰላምካ ይምለስ እዩ። ክብሪ ኣምላኽ ይምለስ እዩ። ናይ መንፈስ በረኸት ይምለስ እዩ። ዝናብ ጽባሓት ይምለሰልካ እዩ። ሃሌሉያ። ማግሮስ ሴፕሬ ኤናንዳለቫሲና ናማስያ። ከምኡ ኢልዎም ኣሎ። ካብ ኣምላኽሲ ዘበን ምሕረት መታን ክትቅበሉ ኢሉ ተነስሑ ኢልዎም ኣሎ። ሎማዓንቲ እግዚኣብሔር ኣቦ ብምልእ ልብና ናባኻ ንቐርብ ኣለና። ኣባኻ ናይ ሓጎስ ጽጋብ ኣሎ እግዚኣብሔር ኣቦ። ኣብ የማንካ እውን ናይ ዘለኣለም ብጽእና ኣሎ። መንግስትኻ ኣይትንቀጥቀጥን እያ። ኣባኻ ድማ ተጸጊዕና ኣለና። ኣባኻ ዝጽጋዕ ዘበለ ይዓርፍ እዩ ጎይታ። ሃሌሉያ። ካብ ኩነታትና ንላዕሊ ኢኻ እግዚኣብሔር ኣቦ። ንኹሉ ንሰናይና እትድግፈና ኣምላኽ ስምካ ይባረኽ። ሃሌሉያ። እግዚኣብሔር ኣምላኽ ሎማዓንቲ ሰናይ እዩ። ምሕረቱ ስለ ዘይተወደአ ሕጂ እውን ዓብዪ ኣምላኽ ንሱ እዩ። እስኪ ክብሪ ክንህቦ ኢና። ከውሒ ምድሓንና ዝኾነ ኣምላኽ ስሙ ይባረኽ። ጎይታ ዘለኒ ምስጋና እዩ ክንብሎ ኢና። እቲ ዘለና ዘበለ ክነቕርበሉ ኢና ንእግዚኣብሔር። ብሓቂ ኣምላኽና ሰናይን ጥዑምን እዩ። ሃሌሉያ። ማልግሬዳል ቦሴ ፕራናን ታልቫ ኣቲና ናናማስያ ሎርዴክ ለህቴና ሞሴ ፕሮደልቬ ኤንታላቦሴ ናናማ። እስኪ ንኣምላኽ ክንባርኾ ኢና። ብሰላም ዘምጻና፣ ብዕረፍቲ ዘምጻና ኣምላኽ። ሃሌሉያ። ግሌሮቮሰ ፕሮዤናማንቶ ክሬዴናሞ ሴራባርቲያና ናማስያ። ሃዋርያ ያዕቆብ ሓደ ቃል ተዛሪቡ ኣሎ። ኣምላኽሲ ሰናይ ምዃኑ ጠዓሙን ረኣዩን ኢሉ ኣሎ። ሃሌሉያ። ኣምላኽና ዝጠዓም እዩ፣ ኣምላኽና ዝድህሰስ እዩ፣ ኣምላኽና ድማ ዝርከብ እዩ። ሎማዓንቲ ብእምነት ናብኡ ክንመጽእ ኢና። ንሱ ሕያዋይ እዩ። ነቶም ዝደልይዎሲ እምብዛ ይርከበሎም እዩ። ሃሌሉያ። ከም ኣምላኽና ዝበለ ቀረባ የለን። ምስ ልብና እዩ እግዚኣብሔር። ኣብ ልብና ጎይታ ናባኻ መጺአ ኣለኹ ክንብል ኢና። ናብ ቤትካ መጺአ ኣለኹ ክንብል ኢና። ናብቲ ዕረፍትን ፈውስን ዘለዎ ስፍራ መጺአ ኣለኹ ክንብል ኢና። ሃሌሉያ። ኣብቲ ሕብረት ኣሕዋትሲ ፈውሲ በረኸት ኣሎ ከም ዝተጻሕፈ። ሃሌሉያ። ሎሸለቤ ክራህዳናማንቶ ሮቮሲና ናናናማስያ ኤርዳሎስ ሳፕራዲያ ክሎማንቲያ ክሎቫር ሎቮሲና ናናማስያ። በጌታ በኢየሱስ ክርስቶስ ስም ንጸልይ ኣለና። ሓቂ ሰናይ ኣሎ። ምሕረቱ ሕጂ እውን ኣይተወደአን። ለውሃቱ ሕጂ እውን ኣይተወደአን። ሃሌሉያ። ኤልክራንዶል ቮሴ ፕሬዴኔሜንቶል ቮሶ ፕሮዤና ሞቲያ ብራዲዮሎ ቦሴ ፕሬዴና ሞሲያ ናማንቶ ክሎቮቲያ ዳዳቦዲያ። ሎማዓንቲ ናብ ዝፋን ጸጋ ኢና ቀሪብና ዘለና። ናይ ዘበነ ምሕረት መታን ክኾነልና፣ ካብ ኣምላኽ ምሕረት መታን ክንቅበል። ሃሌሉያ። ጎይታ ኣብ ቅድመኻ መጺአ ኣለኹ ክንብሎ ኢና። ሎብራዶ ካማንቶ ብሬቤነቮ ሲናነናናማስያ ግሬዴል ሞንትሮቮሴ ፕሌር ዲማትሪያ ዳዳዳቦስያ። ጎይታይን ኣምላኸይን ተባረኽ። ምሕረትካ ዘይውዳእ፣ ሳህልኻ ዘይውዳእ ጎይታይን ኣምላኸይን። ሎፕራህ ካንቶልቮሰ ፕረ ኤደናሞስያ። ሎማዓንቲ ብናይ ደምካ ሓይሊ ኣቢልና ናብ መቕደስካ ንመጽእ ኣለና፣ ናብቲ ሰማያዊ መቕደስካ። ሎፕራ ካንዶልቮሰ ፕሬዠና ናሞድያ ኢልፕላሮሲ ፕራናማንቶ ክራዲና ቦሲና ናናማስያ። እግዚኣብሔር ኣቦ ተመስገን። ሎፕራሃ ካታናሞሲና ናናማስያ። ሕጂ እውን ጸጋኻ ኣይተወደአን። ሕጂ እውን ምሕረትካ ኣይተወደአን። እስከ ኣንደበትና ከፊትና እግዚኣብሔር ሰናይ ኢኻ ንዓይ ንበሎ። ምሕረትካ ሕጂ እውን ኣይተወደአን። ኣብ ቤተይ ሳህልኻ እውን ኣይተወደአን። ንዓይ ምፍዋስ ኣየድከመካን ጎይታ፣ ኣይደኸምካን ሕጂ እውን እግዚኣብሔር ኣቦ። ላብሮ ካንቶልቮሲና ናናሞስያ። ኣብ ጸጽባሕ ናይ ትንሳኤ ህይወት ክነብር ኣብቂዕኻኒ ኢኻ እሞ የመስግነካ ኣለኹ ክንብሎ ኢና። ከምቲ ክርስቶስ ካብ ሙታን ዝተንስአ፣ ሕጂ ንሕና ድማ ምስኡ ተንሲእና ኣለና። ኣሜን። ህያዋን ምዃንና ድማ ርእስኹም ቁጸሩ ተጻሒፍልና ኣሎ። ማልግሮቮሰ ፕሬዴል ሜንትሬ ዴደቦሲና ናናማስያ ግሮዴል ሜንትሮ ግለቦሲና ናናማስያ። ሃሌሉያ። ጎይታ ምሕረትካ ኣይተወደአን በዚ ሎማዓንቲ። ሳህልኻ ሕጂ እውን ኣይተወደአን። ንዓኻ ክሰምዓካ መጺአ ኣለኹ ክንብሎ ኢና። ከምቲ ብዙሓት ሰሚዖምኻ ዝሓወዩ፣ ሎማዓንቲ ድማ ብቓልካ፣ ሃሌሉያ፣ ናይ ቃልካ ክትልእኸልና ኣብ ማእኸል ንጸሊ ኣለና። ብቓልካ ጌርካ በዚ ሎማዓንቲ እዚ ክሸፍነና፣ ሃሌሉያ፣ ክስውረና ንጸሊ ኣለና። እግዚኣብሔር ኣምላኽ፣ ሃሌሉያ፣ ሮልቮሶ ፕራናማንቲያ ዶና ሞስያ፣ በቲ ሓደ ወድኻ ንጸሊ። እስከ ኣንደበትና ከፊትና ንጎይታ ንባርኮ። ኣሕዋተይ፣ ትብዓት ክህልወና ይግባእ እዩ። ናብቲ ዝፋን ጸጋ ብትብዓት ክንቀርብ ኢና። ጸጋ መታን ክንቅበል ሎማዓንቲ፣ እንደገና ሓይሊ መታን ክንቅበል፣ ካብ ኣምላኽ ሞጎስ ክንቅበል መታን ጎይታ ክንብሎ ኢና። ሃሌሉያ። ናብ ዝፋንካ ይመጽእ ኣለኹ። ናባኻ ይመጽእ ኣለኹ። ናባኻ መጺኡ ዘይተፈወሰ የለን። ናባኻ መጺኡ ዘይተጸናንዐ የለን። ብሓቂ ነቶም ዝደልዩኻ ከምኡ ኢኻ። ሃሌሉያ። ንሕና ድማ ንቓልካ ንኣምኖ ኣለና። ብቓልካ ንተኣማመን ኣለና። ኣብ ቃልካ ንጽጋዕ ኣለና። ኣባኻ ንውከል ኣለና ጎይታይን ኣምላኸይን። ሎብራዶ ሰፕራናንቲያዶ ሲናሞድያ ኤልግሬኔኔቦ ሲናማንቶሮቮ ሲናናናሞስያ። ሃሌሉያ። ጎይታ ክንሰምዖ ኢና መጺና ዘለና። ምሕዋይ ኣሎ ሎማዓንቲ። ብምስማዕ ጥራይሲ ካብ ጎይታ ምሕዋይ ኣሎ። ውሽጥኻ ይጥዒ እዩ። ሰላምካ ይምለስ እዩ። ዕረፍትኻ ይምለስ እዩ። ሃሌሉያ። ጎይታ ተመስገን። በቃ ካባኻ ስለ ዝኾነልና ተመስገን። ላሮ ሴፕሬ እንዳልቮ ሴናናናሞድያ ግሬንዳልቮ ሴፕረ ኣናናማስያ። ሎማዓንቲ ጸግኡ ንለመን፣ ምሕረቱ ንቀበል። ሃሌሉያ። ናይ ጸጋ ዘበን መጺልና ከሎ ዝያዳ ናብ ኣምላኽ ክንቀርብ ኢና። ዝያዳ ሞጎስ ካብ ኣምላኽ ክንቀበል ኢና። ማልጎሮቮ ሰፕረ ኤዣናማንቶል ቬክላቶር ላባሲናናማ ሪየደልሞሶ ፕሮጀክ ላማንቶር ላቫክራዲና ናናሞስያ ግራቶ ቫንቲያኖሞሶ ፕራዲናማንቶ ክራዲና ናማስያ። ሃሌሉያ። ግሮሃ ታልቫስያነ ናናማስያ ኤሌቤክራ ዳልቫሶ ፕራዳና ናናማስያ። ብሓንቲ መስዋእቲ ጽድቅና ዝፈጸመ ኣምላኽ፣ ብሓንቲ መስዋእቲ ሕድገት ሓጢኣት ዝረኸብና። ሃሌሉያ። ሎማዓንቲ ክንባርኾ ኢና ነዚ ጎይታ እዚ። ሎክራቶቮ ሲና ናናማስያ ኤግራዶልቮሰ ፕራዲና ናናማስያ። እግዚኣብሔር ኣቦ ተባረኽ። ምሕረትካ ኣይተወደአን፣ ለውሃትካ ኣይተወደአን። እንታይ ኢሉ ኣሎ ቃል እግዚኣብሔር ሲ? ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት ዘክርወን። ብሓደ ወገን ጸርፍን ጸበባን መላገጺ ኾንኩም፣ በቲ ሓደ ወገን ድማ ምስቶም ከምዚ ዝበለ ዝበጽሖም ሰባት ተማቐልቲ ኮንኩም። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ ምስቶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም ድማ እንተኾነ ብሓጎስ ተዓገስኩም። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብዮ። ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትወርስዋስ ትዕግስቲ የድልየኩም ኣሎ ኢሉ። ሃሌሉያ። እግዚኣብሔር ኣምላኽ ስሙ ይባረኽ። ንኸንቱ ጸጋ ኣይተቐበልናን ኣሕዋተይ ንሕና። ሎክራ ኣታ ሞንቴሌቤሶ ፕሮጀነማንቲያዶዳቦ። ንኸንቱ ጸጋ ኣይተቐበልናን ኣሕዋተይ። ላክራ ሰፕራናን ዳልቫሲና ናናማስያ። ነታ ተስፋ ክንወርሳ ትዕግስቲ የድልየኩም ኣሎ ኢና ንበሃል ዘለና። ኣብ ጸጽባሕ ንጸጉኡ እንዳተጸበና ነታ ትዕግስቲ ኣምላኽ ድማ ክንወርሳ ይከኣለና እዩ። ጎይታ ተመስገን ክሎ ኢና። ሎርድ ሜንታ ክሎ ራቦሴ ፕሬዲና ናናማስያ። ጎይታ በዚ መዓልቲ እዚ ናባኻ ንቐርብ። ምሕረትካ ስለ ዘይተወድአ እንደገና ናብ ዙፋን ጸጋኻ ንቐርብ ኣለና። ጎይታይን ኣምላኸይን በዚ መዓልቲ እዚ ብምርዳእን ዘይምርዳእን ኣብ ቅድመኻ ዝበደልናዮ ዘበለ ኩሉ በደል፣ ኣበሳ፣ ዝርርብ፣ ዘይጠቅም ዘረባ ዘበለ ካብ ኩሉ ኣንደበትና እግዚኣብሔር ኣቦ ምሕረት ክትገብረልና ንጸልይ ኣለና። እስኪ ሎም መዓንቲ ክንእመኖ ኢና። ኣሜን። ጻድቕ ሰብ እዩ ዝንሳሕ፣ ጻድቕ ሰብ እዩ ዝእመን። ሃሌሉያ። ዘይጠቅም ዝተዛረብናዮ፣ ኣብ ዘይጠቅም ግዜና ዘጥፋእናዮ ጎይታ ሎም መዓንቲ ክንብሎ ኢና። ብምሕረትካ ክሽፍነኒ፣ ክተበርትዓኒ ብሽም የሱስ ናባኻ ይቐርብ ኣለኹ። ናይ ደምካ ሓይሊ ሕጂ እውን ስለ ዘጽርየኒ ተመስገን። ሓጢኣትና እንተተናዘዝና ኢሉ ኣሎ፣ ካብ ኩሉ ኣበሳና ከንጽሃና እሙንን ጻድቕን ኢሉ። ነዚ ጎይታ እዚ ክንእመኖ ኢና። እንደገና ሕጸበኒ፣ ኣጽርየኒ ክንብሎ ኢና። ህይወተይ ዘሰይም ኮይነ ክቕጽል ኣይደልን እየ ክንብሎ ኢና። ለውጢ ዘለዎ እናዓበየ ዝኸይድ መንፈሳዊ ህይወት ክህልወኒ ጎይታይን ኣምላኸይን ሎም መዓንቲ ምሕረት ካብ ህይወተይ ይብዛሕ ክንብል ኢና። በጌታ በኢየሱስ ስም ሎም መዓንቲ ሓጢኣት ዘበለ ካብ ልብና፣ ፍትወት ዓለም ዘበለ ካብ ልብና ብሽም የሱስ ይነቐል። ጎይታ ሎርዴ ክሌሜሶ ፕራናማንቲያ ዶናናሞስያ ኢልፕላሮስያ ዳልቫስያ ፕሮዳኪያ ኣንዶልቮሲና ንናናናማስያ ግራቶልቫንቲያ ላቦሲና ናናማስያ። ዝተሰወረ ሓጢኣት ኣንጽሃኒ በልዎ። ሎም መዓንቲ ትብዓት ኣብ ቅድሚ ኣምላኽ መታን ክስምዓና፣ ኣብ ዙፋን ጸጋ ኣቲና መታን ጸጋ ክንቅበል፣ ምሕረት መታን ክንቅበል። እግዚኣብሔር ኣቦ፣ እታ ኣምላኽ ዝገበራ መዓልቲ እዚኣ እያ። ኣብ ቅድሚኡ ርእስና ትሕት ክነብል፣ ካብኡ ድማ ጸጋን ምሕረትን ክንቅበል። ኣሕዋተይ፣ ነዚ ኢና መጺና ዘለና። ላብሮ ካሞን ቶልቮሲና ነነናናማስያ። ኣምላኸይ ተባረኽ ክንብሎ ኢና። ምሕረትካ ዘይተወድአ፣ ሰላምካ ዘይተወድአ፣ ሎሚ እውን ንባርኸካ። ካብ ሓጢኣትና ዘበለ፣ ካብ ኣበሳና ዘበለ፣ ካብ ነቐፋና ዘበለ ብደምካ ስለ ዘንጻህካና ተመስገን። ሃሌሉያ እግዚኣብሔር ኣቦ። ሎክራሃንታና ሞሲና ናናማ ግሬዴል ቦሰ ፕራሃታና ናማስያ። ናብ ዕብየት ኣቢልና ክንሳገር ሎማዓንቲ፣ ናብቲ ክብሪ ኣቢልና ክንሳገር ሎክራ ኣታናማስያ ጎይታ ይደልየና እዩ። እናዓበየ ዝኸይድ ህይወት ክህልወና ኣምላኽ ይደሊ እዩ። ግራሶ ፕሬኤደልሞሲና ነናናማስያ። እቲ ቃል ከምኡ ኢሉ ኣሎ፣ እናዓበኻ ትኸይድ ከም ዘለኻ ኢሉ ኣሎ። ሃሌሉያ። ፍለጥ ኢልዎ። ነዚ ድማ ርእስኻ ምሉእ ወፊ እውን ኢልዎ ኣሎ። ጎይታ ተመስገን። ስለ ኩሉ ነገር ክብሪ ንበካ ኣለና። ሎማዓንቲ ምትንካፍ ክኾነልና ንጸሊ። ተንክፈኒ ሎማዓንቲ ክንብሎ ኢና። ተንክፎ ንህይወተይ ክንብሎ ኢና። እንደገና ክልምልም ተንክፈኒ ክንብሎ ኢና። ሎክሬሴ ፕሬኔንተልቫ ሱፕራዥያናናማስያ። ኤልፕላሮቫ ቲያኖሞ ሶፕራዳ ካንታልቫ ክሮሲና ናናማስያ። ተንክፎ ንህይወተይ እንደገና በሎ። ኤልፓሮ ሴፕሬ ኤንዳልባ ሴክራዲና ናማድያ። ኤልፕላሮ ሴፕራዶ ካንቶልቮ ሴፕሬኒ እንዳልባ ሲና ናናማስያ። ተባረኽ ጎይታ። ኦክላማሮቮ ሲና ናናማ። ግሌብሬ ሄደል ማሲን ናናናማስያ። ንመንፈሱ እናተጸባበና ክንጽሊ ኢና። ሓይሉ የድልየና ኣሎ ሎማዓንቲ። ኣብ ውሽጥና ናይ ኣምላኽ ዘይኮነ ዘበለ ይርሓቕ በሎ። ክብሪ መታን ክንቅበል፣ ሓይሊ መታን ክንቅበል። ጎይታ ኣጽርየኒ ንበሎ። በቃ ተንክፈኒ ጎይታ። ዘየድሊ ቁረጾ ካብ ህይወተይ ክንብል ኢና። ማክሮ ሳፕራዳል ባእር ላባሲናናማ። ሌክሬደል ሞሴ ፕራናማንቶ ክሬዴል ባሶ ፕራህዳዳዳባወስያ። ጎይታ ተባረኽ በዚ ሎማዓንቲ። ኤልፕላህሮ ሳራባቲ ናናናማስያ። ሓይልና መታን ምሉእ ክምለስ ሎማዓንቲ። ክብሪ እግዚኣብሔር መታን ኣብ ማእከልና ክፈስስ ሎማዓንቲ ጎይታ ኣጽርየኒ ክንብሎ ኢና። ንቐፋና ዘበለ፣ ኣበሳና ዘበለ ጎይታ ንድርብዮ ኣለና። ብደምካ ኣጽርየና፣ ብደምካ ሕጸበና። እንደገና እግዚኣብሔር ኣቦ ናይ ሓይልኻ መንፈስ እንደገና ክምለሰና፣ ክብርኻ እንደገና ክምለሰና። ኣብ ህይወትና ሸለልትነት ዘበለ ጎይታ ካባና ቁረጾ ክንብል ኢና። ብትግሃት ጌርካ ክትባርኸና ንጸሊ ኣለና። ሎክራ ሶፕራንቶ ቮሰኔሜንቴ ክላርዶ ቮሰ ፕራዲና ናናማስያ። መንፈስ ቅዱስ ኣብ ማእከልና ስለ ተጽሪ፣ ስለ ተበርትዕ፣ ስለ ተቕድስ ንባርኸካ ኣለና። ሕለፍ እግዚኣብሔር ኣቦ። ሎፕራዳማ ሱና ማንቲያ ክሮባቲ ናናናሞስያ። መንፈስ ቅዱስ ሎማዓንቲ ኦልፕራዶል ፌክላማርቶቫሲ ናናማስያ። ኣባኻ ንውከል ኣለና። በዘይ ብኣኻ ወላ ሓደ ሰናይ እኳ ኣይንገብርን። ንስኻ እንተዘይደገፍካና፣ ንስኻ እንተዘይረዳእካና ካባና ሰናይ ኣይርከብን እዩ ጎይታ። ቅድስና ኣይርከብን እዩ። ጽድቂ እውን ኣይርከብን እዩ። ሃሌሉያ። ኣባኻ ንጽጋዕ ኣለና ሎማዓንቲ። ሓይልኻ ንደልዮ ኣለና እግዚኣብሔር ኣቦ። ማልቮርቶ ፕሮሸል ቤክራዲና ናናናማስያ። ምንቕቓሕ ክትገብረልና። ድኻም ዘበለ ካብ ህይወትና ብሽም የሱስ ክንቀል ንጸሊ ኣለና። ድኻም ዘበለ ይነቐል። ድንዛዘ ዘበለ ካብ ህይወትና ንነቐል። ብሽም የሱስ ነቒልናዮ ኣለና። ጎይታ ኣእዳውና ምስናይ ልብና ናባኻ ነልዕል። ሎማዓንቲ ካባኻ ምሕረት ንቐበለሉ፣ ንዓኻ እናሰማዕና ንፍወሰሉ ክኾነልና ብሽም የሱስ ንጽሊ ኣለና። ግራሴ ፕሬኔን ዳልቫ ሶፕራ ዳልቫ ካታላባ ሲናና። እቶም ንየሱስ ዝሰምዕዎሲ ተፈዊሶም እዮም። እቶም ንየሱስ ዝሰምዕዎስ ካብ ማእሰርቶም ተገላጊሎም እዮም። ሎማዓንቲ ጎይታ ክንብሎ ኢና። ክብደታትና ዘበለ፣ ጾርና ዘበለ ናብ ቅድሚ እግዚኣብሔር ክነቕርቦ ኢና ሎማዓንቲ። ጎይታ እዚ ኣለኒ ክንብሎ ኢና። ዝኸበደና፣ ዝጠበቐና ዘበለ ኣብ ቅድሚ ኣምላኽ ክነቕርቦ ኢና። ካብ ኣምላኽ ድማ ምሕረት ክንቅበል ኢና። ለውሃት ክንቅበል ኢና። ክብሪ ክንቅበል ኢና። መጎስ ክንቅበል ኢና። መንፈስ ቅዱስ ኦልፓርዶ ሲና ናናሞስያ ንልበይ ኣዳልዎ በልዎ ሎማዓንቲ። ኤልፕራዶ ሴፕራ ኣኒን ታልቫ ሲና ናማ። ብመዝሙር ኣቢልካ ክትዛረበኒ፣ ብመዝሙር ኣቢልካ ክተጸናንዓኒ። ኤልካርዶ ሴፕሬኔሜን ቶልቮ ሲና ናማ። በቲ ዝመጻና ህያው ቃል ድማ ጌርካ ንነብሰይ ክትሃንጾ፣ ነታ ዝተቐደሰት እምነተይ ክተበርትዕ ሎማዓንቲ ብሽም የሱስ እጽሊ ኣለኹ። ሎክረቮ ሰፕራናንቲያዶ ሴናናናማ። ሮል ቬንቴሌቤ ሰፕራዳል ኪያዶል ቮሶፕሮ ሸዳባ። ሊፕሬ ሄደል ቫንቶ ክሬዴል ማሲና ናናናማስያ። ጎይታ፣ ጉባኤና ብናይ መንፈስ ቅዱስ ሓዊ ዝተቓጻጸለ ይኹን። ብናይ ክብርኻ መንፈስ ዝተቓጻጸለ ይኹን። ሓይልኻ ማእከልና ህያው ክኸውን ንጸሊ ኣለና። ሃሌሉያ። ሮኬል ሞሶፕራሽና ናናናማስያ። ናይ መንፈስ ቅዱስ ሓዊ ኣብ ማእከልና ህያው ክኸውን ንጸሊ። ደገታትና ይከፈት። ናይ ክብሪ መንፈስ ካብ ማእከልና ይንቀሳቐስ። መንፈስ ቅዱስ በዚ መዓልቲ እዚ ክብርኻ ነዚ ቤት ክመልኦ ንጸሊ ኣለና። ሰማያዊ ዓለም ኣብዚ ቤት እዚ ክኽፈት ንጸሊ ኣለና። ከምቲ ሓሳብ ኣምላኽ ኣብ ምድሪ ክኸውን ንጸሊ ኣለና። እግዚኣብሔር ኣቦ፣ ሕጂ ድማ ናብቲ ዝቕጽል መደብና ክንሓልፍ ኢና። ብቓልን መንፈስን ኮይንና ንዓኻ ክነምልኸካ ኢና። እግዚኣብሔር ኣቦ፣ ስለ ምሕረትካ ኩሉ ንባርኸካ። በዚ ሰዓት እዚ ስለ ዝረዳእኻና ተመስገን። ኣብ ጉባኤና ምሕረት ክኸውን፣ ሰላም ክበዝሕ ንጸሊ ኣለና። ጎይታ፣ ስለ ኩሉ ክብሪ ንበካ። ስለቲ ዓቢ ስምካ፣ ስም የሱስ። ኣሜን።